ሻምኪቱ ሕዱር ሰናት ኣልባብና፣ ክባኣቱ ኣርዌና ኪምን ደምና፣ የኪ ውላ ካሒዳ ፋና። ሰላም ሰላም ክቡራት ተኸታተልቲ ኤኤን ሜድያ፣ ከመይ ትቕንዩ? ካብ ታሪኻዊት ማእኸል ስሕበት ዲያስፖራ ዝኾነት ከተማ ቦሎኛ ዓዲ ጥልያን ኮይነ ሓድሽ ኣርእስቲ ሒዘልኩም ዝቐርብ ፊልሞን የማነ። ናይ ሎማዓንቲ ኣርእስትና ብዛዕባ ኲናት ኣብ መንጎ ሓቅን ፕሮፓጋንዳን እያ ትብል። ናይዛ ኣርእስቲ መበገሲ ኸኣ ኣብዚ ቅንያት ክንከታተሎ ከም ዝጸናሕና ኣብ መንጎ ኢትዮጵያን ኤርትራን ክኸይድ ዝጸንሐ ምምልላስ ግብረ መልሲ ዘለዎ ብሸነኽ ኤርትራ፣ መጥቃዕቲ ኸኣ ብሸነኽ ኢትዮጵያ ናብ ኲናት ዝዕድም ሃዋህው ኢና በጺሕና። እዚ ኸኣ ኣዝዩ ዘሕዝን፣ ስለምንታይ ኣብዚ ናህና ዘመን ብዛዕባ ልምዓትን ምዕባለን ብልጽግናን ክንዛረብ እዩ ዝግብኣና። ብልጽግና ፓርቲ እምበር ብዛዕባ ብልጽግና ዝበሃል ኣምር ክንዛረብ ዘይምብቃዕና ኣዝዩ ኣዝዩ የሕዝን። ንሕና ድሕሪ ናጽነት ዝተወለድና፣ ብውልቀይ 1995 ተወሊደ። እዚ ኲናት ኣቦታትና፣ ኣባሓጎታትና፣ ኣያታትና ዝሓለፍዎ እሞ ኸኣ ብዙሕ መከራ ዘሕለፈልና ኣብ ናሃና ወለዶ እውን ክንጸላሎ ብምኽኣሉ ናብ ሓቂ ናብ ሓቂ ዘሕዝን እዩ። ናይ ኩልሃና ሓላፍነት እዩ ኸኣ ብፍቕርን ሰላምን ብጥርኑፍ ዝኾነ ሓድነት ሃገራዊ ፍቕርን ክንምክቶ ማለት እዩ። ነዛ ኣርእስቲ ከም መእተዊ ብኽልተ ንኣሽቱ ጥቕስታት ክጅምሮ ይፈቱ። ሓደ ላቲናዊ ብሂል ወይ ዘረባ ኮይኑ፣ "ሲቪስ ፓቸም ፓራ ቤሉም" እዩ ዝብል። እዚ ኸኣ ንሰላም እንተደሊኻ ንኲናት ተዳሎ ክንብሎ ንኽእል ኢና። እቲ ካልኣይ ኣዘራርባ ኸኣ ካብቶም ዓበይቲ ዝበሃሉ ናይ ዓለምና ብዛዕባ ስትራተጂ ናይ ኲናት ቅዲ ዝሓሰበ ወይ ዝተመራመረ ካርል ፎን ክላውዘቪትዝ ዝበሃል ጀርመናዊ ናይ 19 ክፍለ ዘመን እዩ። ኣብታ ናቱ ፎን ክሪግ ትበሃል ወይ ብዛዕባ ኲናት ትብል መጽሓፉ፣ ካብቲ ሓደ ዓቢ ኣምር ዘስፈሮ እንታይ እዩ? ኲናት መቐጸልቲ ናይ ፖለቲካ ወይ መቐጸልታ ናይ ፖለቲካ ብኻልእ ሜላ እዩ ዝብሎ። ስለዚ መዓስ ኢኻ ኣብ ኲናት ትበጽሕ እንተ ደኣ ኢልና፣ እቶም ኣብ መንጎ ክልተ ድሌታት ወይ ክልተ ባህግታት፣ ክልተ ሃገራት፣ ክልተ ሰባት፣ ክልተ ትካላት፣ ክልተ ወገናት ክኾኑ ይኽእሉ ማለት እዩ። እቲ ናቶም ድሌታታት ምስ ዘይቀራረብ፣ ምስ ዝጋራጮ፣ ኮንፍሊክት፣ ስለዚ ግርጭት ምስ ዝህሉ፣ እዚኦም ክልተ ድሌታት ብሰላማውን ብልምዓታውን ብቁጠባውን ብኹሉ ሜላታት ምስ ዘይከኣል፣ እቲ መወዳእታ ጥርዚ ብኲናት። ኲናት እቲ ዝለዓለ ናይ ኮንፍሊክት ወይ ናይ ግርጭት ኣፈታትሓ እዩ ማለት እዩ። ስለዚ መቐጸልታ ናይ ፖለቲካ ብኻልእ ሜላ ኢሉ እዩ ዝገልጾ ማለት እዩ። ስለምንታይ ነዚ መግለጺታት ወይ ጥቕስታት ዘቕርቦ ዘለኹ? እዚ ስነ ሓሳብ ናይ ፖለቲካል ፊሎዞፊ ናይ ምዕራብ ዓለም እዩ። ኣብ ምዕራብ ዓለም ኣብ ሓይሊ ሚዛን ዝተመርኮሰ ንሰላም ብሓይሊ ዝብል ኣምር ዝሓስብ ወይ ማእኸል ዝገበረ እዩ። ኣብዚ ቅንያት እውን ብመሪሕነት ኣሜሪካ እንተ ደኣ ኣስተብሂልናሉ፣ ዶናልድ ትራምፕ ካብ ዝበሎ ሓደ ኣምር ሰላም ብሓይሊ ከነምጽኦ ኢና ዝብል እዩ ማለት እዩ። ነዚ ዓይነት ኣተሓሳስባ ንሕና ብምርዓምና፣ እሞ ኸኣ ኢትዮጵያ ከም ሓንቲ ዝኾነት ምዕራባዊት ሃገር ኣብ ናይ መግዛእታዊ ስነ ሓሳብ ዓይነት ብምድሃብ ማለት እዩ፣ ንሰላም ወይ ንልምዓት ብሓይሊ ክትብህግ ብምብቃዓ ሓንቲ ናይ ግዝኣታዊት ሓይሊ ጠባይ ዘለዋ ኮይና እያ ትቐርብ። እዚ ኸኣ ናይ ሎሚ ጠባይ ጥራሕ ኣይኮነን። ካብ ግዜ ምነሊክ ጀሚርካ ናይቲ ሽዑ እንግሊዛውያንን ፈረንሳውያንን ደገፍ ብምርካብ እዚ ኩሉ ክልል ሶማል፣ ክልል ኦጋዴን፣ ንደቡብ ክሳብ ጫፍ ኬንያ ኢልካ ማለት እዩ። እዚ ኩሉ ክልል ዓፋር ማለት እዩ። ኣብ እዋን መነሊክ ዘስፋሕፍሐ እዩ ማለት እዩ። እታ ታሪኻዊት ኢትዮጵያ ትበሃልሲ ነዚ ሎሚ ኣምሓራ፣ ጎጃም፣ ወሎ፣ ሸዋ ዝበሃል ጥራሕ እዩ ዝጥርንፍ ነይሩ። ስለዚ ልዕሊ ሰለስተ ኣርባዕተ ግዜ ክትሰፍሕ ዝኸኣለት እዚ መግዛእታዊ ኣተሓሳስባ ናይ ኢምፐርያሊዝም ወይ ናይ ሃፀይነት ኣተሓሳስባ ስለ ናቶም ዝገበሩ እዩ ማለት እዩ። ናይ ኢትዮጵያ ዝተፈላለዩ ኤሊታት ወይ ኣርካናት ከዓ ነዚ ስነ ሓሳብ ብድሕሪ መናሊክ ኣብ እዋን ሃይለ ስላሴ፣ ድሕሪኡ ደርግ፣ ብድሕሪኡ ህወደግ፣ ኣብ ህወደግ ዝበሃል ልፍንቲ ናይ ብህወሓት ዝምራሕ ዝነበረ ካብ 94 ንንየው ብወግዒ ማለት እዩ። ሕጂ ከዓ በዚ ናይ ሎሚ ቀዳማይ ሚኒስተር ይኹን ቅድሚኡ ዝነበረ ነበር ናይቲ ሃገር ፕረሲደንት ክንሪኦ ጸኒሕና ማለት እዩ፣ ተሾመ ማለት እዩ። እዚ ዓይነት ኣተሓሳስባ ኣዝዩ ኣዝዩ ኣጸጋሚ እዩ ንኽትቅይሮ ማለት እዩ። ስለምንታይ? ካልእ ዓይነት ምዕባለ፣ ካልእ ዓይነት ብልጽግና፣ ካልእ ዓይነት ልምዓት ክትርኢ ኣለካ። እቲ ኣልተርናቲቭ፣ እቲ ኦፖርቹኒቲ ኮስት ዝብልዎ ኣብ ስነ ቁጠባ ወይ ከዓ እቲ ካልእ ኣማራጺ የዋጽእ ምዃኑ ንኽትፈልጥ ማለት እዩ። ኢትዮጵያ ከዓ ዋላ ናይ 3000 ዓመት ታሪክ ኣለና እንተበሉ፣ ብመጠን እቲ ዝኸድዎ ታሪክ ከምቲ ጀነራል ስብሓት ኤፍሬም ኣብ ሓደ ግዜ ዘስተባህለሉ ማለት እዩ፣ 3000 ዓመት ኣቑፂርካስ ስለምንታይ ደኣ ኢኻ ካብተን ድኻታት ሃገራት ትሕሰብ? ስለምንታይ ደኣ ኢኻ ምስተን ድሒረን ዝተፈጥራ ሃገራት ወይ ብዝኾነ መልክዕ ክትቀራረብን ክትወዳደርን ዘይትኽእል? ስለዚ ካብ ከምኡሲ ሓደ ክፍለ ዘመን ኣለኒ ምባል ይሓይሽ ማለት እዩ። ስለምንታይ? ዘሕፍር እዩ ማለት እዩ፣ ኣብ ከምዚ ኩነታት ክትወድቕ። ግን እቲ ኦፖርቹኒቲ ኮስት፣ እቲ ካልእ ኣማራፂ ዝሓሸ ዝበሃል ስለ ዘይጠዓምዎ፣ እቲ እንኮ ሜላ ናቶም ገቢጥካ፣ ኣፈራሪኻ፣ ናይ ካልኦት ብምምናይ፣ ዘይናትካ ብምሓዝ እዩ እቲ ስልቲ ናቶም ማለት እዩ። እዚ ስልቲ ግን ተዓዊቱ ይፈልጥኒ። ኩሉ ግዜ ንኢትዮጵያ ኣብ ሓውሲ ሓደጋ ክትወድቕ ኮላ ከም ናይ ውሽጣዊ ደገፍ፣ ነቲ ናይ ውሽጢ ሃገር ደገፍ ኮምፓክት ኣብ ምግባር፣ ጸላኢ ፈጢርካ ናብ ደገ ብምግባር ነቲ ዘለካ ኤክስተርናላይዜሽን ትገብሮ ማለት እዩ። ስለዚ ናብ ደገ ተውፅኦ ማለት እዩ። ስለዚ እዚ ሜላ ከዓ ይጥቀምሉ እዮም። እንተስተብሂልናሉ ዝተፈላለዩ ኤሊት ናይ ኣምሓራ ኩኑ ናይ ትግራይ ኣብ ከምዚ ኩነታት ሓደ እዩ ሓሳቦም። ኣብዚኣ እዮም ዝሰምሩ። ኣብ ኩሉ ኣይሰማምዑን እዮም። ብዛዕባ ናይ ኤርትራ ጉዳይ፣ ብዛዕባ ባሕሪ ክበሃል ከሎ ግን እታ ዝሰማምዑላ ውሽጢ ውሽጦም እያ ማለት እዩ። እዚ ሕጂ ኣብ መንጎ እቲ ኤሊትን እቲ ሕብረተሰብን ከዓ ክንፈልዮ ይግባእ ማለት እዩ። ስለዚ ኣብ ከምዚ ኩነታት እንታይ ዓይነት ግብረ መልሲ፣ እንታይ ዓይነት ኣተሓሳስባ እዩ ክህልወና ዝኽእል? ኣነ በቲ ንእሽተይ ሓሳበይ ክህቦ ዝኽእል፣ ዝርቡሽ ዝኾነ ወይ ከዓ ኣዝዩ ጫውጫው ዝኾነ ግብረ መልስታት ምሃብ ኣድላይ ኣይኮነን። ንዝወፀ ዘረባ፣ ንዝወፀ ቃላት እውን መልሲ ኣብ ምሃብ፣ ክትዕ ምግባር፣ ጸርፊ ዝተሰነዮ ናብ ንዕቀት ዝወስድ ኣገላልጻ፣ ነዚ ቀዳማይ ሚኒስተር ኣስተብሂልና ኣለኖ። ቀዳማይ ሚኒስተር ኢትዮጵያ ናይ ፌደራላት ዴሞክራሲያዊት ሪፓብሊክ ኢትዮጵያ እንዳበልና ሓደ ገጽ ድውድ ኣገላልጻ ንህቦ ዝነበረ፣ ሎሚ እቲ ቆልዓ፣ እቲ ክስቶ፣ እቲ ክስቶ ኢልና ናብ ምንዓዓቕ ዝኸይድ ቃላት ምጥቃም ኣስተብሂልና ኣሎ። እዚ ኸዓ ኣብ እዋን ፕሮፓጋንዳ ንቡር እኳ ተኾነ ግን ክንድቲ ኣድላይ ኣይኮነን። ኣብቲ ናቶም ደረጃ ዘይምውራድ ኣብ መንጎ እቲ ህዝቢ ኸዓ ንዳሕራይ ከይከፍእ ማለት እዩ። ናብ ሰላም ምምላስና እውን ስለ ዘይተርፍ ናይ ግዝያዊ እምበር ናይ ነዊሕ መስርሕ ስለ ዘይኮነ፣ ካልኣይ ግዜ ክጠቕሶ ደስ ዝብለኒ ጀነራል ስብሓት ኤፍሬም፣ ኣብ ድኾነ ከምዚ ዓይነት ኩናት ክትሓስብ ከለኻስ ብዝተኻእለ መጠን ብሓደ ኢድካ ክትዋጋእ እዩ ዝበልጽ እዩ ዝብል። ስለምንታይ? ድሕሪ እቲ ኩናት ሰላም ምምጽኡ ስለ ዘይተርፍ፣ እቲ ሓንቲ ኢድካ ሰላም ንኽትገብር ንኽሕሸካ ማለት እዩ። እዚ ኣቦታትና ካብ ዝብልዎ ስነ ልቦና ዘለዎ ኣዘራርባ እዩ እውን። ስለዚ ብዝተኻእለ መጠን እቲ ኣብ ዲያስፖራ ዘሎ ህዝብና በቲ ኩሉ ክገብሮ ዝኽእል ናይ ጸቕጥታት ማለት እዩ፣ ኣብ ዝተፈላለዩ ናይ UN ደረጃታት፣ ናይ ሕቡራት ሃገራት፣ ናይ ኤውሮጳ ትካላት፣ ናይ ኣህጉራዊ ትካላት ማለት እዩ፣ ኤምባሲታት ኢትዮጵያ ብዝተፈላለየ መልክዕ ማለት እዩ፣ ፐቲሽን፣ ፊርማታት፣ ዘረባታት፣ ጽሑፋት፣ ዓንቀጻት ብምጽሓፍ እቲ ምሁር ኣካል ብሕልፊ ኣብዚ ዓቕሙ ከበርክት ኣለዎ። ካልኣይ ከዓ እዚ ብስም ምቅዋም ኢልካ ጽግዕግዕ ምባል ኣብ ኢትዮጵያ፣ ኣብ ኣዲስ ኣበባ፣ ኣብ ዓዲግራት እንዳበልካ ምስ ጸላኢ ኾንካ ለውጢ ከምጽእ፣ ፍትሒ ከምጽእ እንዳበልካ ዝግበር ኣጀንዳ፣ እዚ ኣብ ጎኒ ጸላኢ ምዃን ሃገራዊ ክድዓትን ሃገራዊ ጥልመትን ስለ ዝኾነ፣ ኣብታ ትመጽእ ኤርትራ እውን ብገበን ዘሕትት ምዃኑ ክንሪኦ ኣለና ማለት እዩ። ኣብ ኣሜሪካ ኹን ኣብ USA ማለት እዩ፣ ኣብ ዝተፈላለዩ ሃገራት ኤሮጳ ከይተረፈ ኣብቲ ናቶም ቋማት ኣብ እዋን ኩናት ምጸላኢ ኾንካ ድኾነ ዓይነት ርክብ ምስ ትገብር ናይ ጥልመት ናይ ክድዓት ዝበሃል ገበን ኣሎ ማለት እዩ። ብኸምኡ እዩ ዘኽስሰካ። ስለዚ ኣብዚ እውን እቶም ከምኡ ዝሓስቡ እንተ ብግህርናኦም እንተ መሲልዎም እንተ ስለ ድንቁርና ብናቶም ድንቁርና እንተ ተኸፊሎም ድዮም ንናቶም ረብሓ ኢሎም ኣብ ከምዚ ኣትዮም ዘለዉ ማለት እዩ። ኣብ ኢትዮጵያ ኾንካ ሎሚ ለውጢ ከገብር እየ ምባል ናብ ጥልመት ምዃኑ፣ ናይ ሓደጋ ምዃኑ፣ ናይ ክድዓት ምዃኑ ክፈልጡ ይግባእ ማለት እዩ። ስለምንታይ ኣብ ከምዚ ደረጃ በፂሕካ ብዛዕባ ሃገርን ብዛዕባ ልኡላውነት ኢና ንዛረብ ዘለና ማለት እዩ። ብዘየገድስ እንታይ ትሓስብ ኣብ ኤርትራ ዘሎ ስርዓት፣ ኣብ ኤርትራ ዘሎ ትካላት፣ ኣብ ኤርትራ ዘሎ ውሽጣዊ ጉዳያት 1000 ግዜ ተቃውሞ። ኣብዚ ግን ብዛዕባ ውሽጣውን ደጋውን ልኡላውነት ናይ ሓደ ሃገር ኢና ንዛረብ ዘለና። እዚ ኸ ዘይትንከፍ እዩ ማለት እዩ። ኣብ ዝኾነ ፖለቲካል ፊሎሶፊ ኣዘራርባ ማለት እዩ ካብቲ ሓደ ጠባይ ወይ መግለፂ ናይ ልኡላውነት እቲ ዘይመቃቐል ኢንዲቪዚብል ዝበሃል ጠባይ እዩ ማለት እዩ። ልኡላውነት ከም ሓደ ኣነባብራ ወይ ህላወ ናይ ሓደ መንግስቲ ንሕሰቦ ማለት እዩ። ኖ ሰባት ክነብሩ ተኮይኖምሲ ህላወ ኣለዎም ወይ ነፍሲ ኣለዎም ኖ ወይ ሶል ኣለዎም ንብል ማለት እዩ። ሓደ ስርዓተ መንግስቲ፣ ሓደ ህዝቢ፣ ሓደ ሜረት ከዓ እዚኦም እዮም ንሓደ ሃገር ክውን ዘግብርዎ። ሜረት፣ ህዝቢ፣ ልኡላውነት ማለት እዩ። እዚ ልኡላውነት እቲ ናቱ ነፍሲ እዩ ማለት እዩ። እቲ ናቱ ሰውነት ወይ እቲ ናቱ እንታይ ይበሃል ማለት እዩ፣ ሶል እዩ ዝኸውን ዘሎ። ስለዚ ነዚ ነባሪ ዝኾነ ኣነባብራ ናይ ሓደ ህዝቢ ጠቕላላ ዘይምቀል ዘይሽረፍ እዩ ማለት እዩ። ስለዚ ኣብ ከምዚ ኣዝዩ ኣዝዩ ክብ ዝበለ ንቕሓትን መረዳእታን ክህልወና ጽቡቕ ኮይኑ ይስምዓኒ። ብውሽጢ ሃገር ካብቲ ቁሩብ ተስፋ ዝገበርኩሉ ማለት እዩ ብሚኒስትሪ ዜና ብሕልፊ ጽቡቕን ጽፉፍን ሓጺርን ግን ከዓ ብቑዕ ዝኾነ ግብረ መልሲ ይወሃቦ ኣሎ። ካብኡ ንላዕሊ ክብ ዝበለ ከዓ ብደረጃ ኤምባሲታትን ብደረጃ ኣህጉራዊ ርክባት ኣብቲ ዝምልከቱ ኣካላት ከም ሓፈሻዊ ኣኼባ ናይ ጀነራል ኣሰምብሊ ኣብ ናይ UN ማለት እዩ ደረጃ ኤርትራ ከም ሃገር መጠን ከዓ እቲ ናታ ስክፍታታትን እቲ ናታ እቲ ብድሆታት ክንብሎ ንኽእል ወይ እቲ ዝበፅሓ ዘሎ ናይ ስግኣት ምልክታት ማለት እዩ ከተመልክት ይግባእ ማለት እዩ። ስለዚ ጥራሕ ኣብ X ወይ ትዊተር ምፅሓፍ ደይኮነስ ካብኡ ንላዕሊ ዝኸደ ምስ ካልኦት ሃገራት ብምዃን ናይ ደብዳቤ መልእኽቲ ኣብ ናይ UN ናይ ጀነራል ሴክሬታሪ ብምስዳድ እውን እቲ ደሃና ጉዳይ ከነስምዕ ይግባኣና ማለት እዩ። ሕጂ እታ ኣርእስትና ክንምለስ ተኮይንና ኩናት ኣብ መንጎ ሓቅን ፕሮፓጋንዳን እንዲና ኢልና ብኸመይ ኢና ክንፈልዮ ንኽእል? ኣጸጋሚ እዩ። ዕሙቕ ዝበለ ናይ እዝን ቁጽጽርን ሓበሬታ ስለ ዘይብልና እዝን እዝን ክንብል ኣይንኽእልን ኢና። ግን ኢትዮጵያ ኣብዚ እዋን ዘላቶ ሽግር ኣብ ምውዳቕ ሃገር ኣብ ደላቶ እዋን በቲ ብፋኖ በቲ ብናይ ትግራይ ጉዳያት በቲ ናይ ኦሮሞ ኩነታት ኣብ ተገማሚዓትሉ ኣብ ዘላ ኩናት ብቑዕ ዝኾነ ኩናት ከተካይድ ኢልካ ትጽበዮ ነገር ኣይኮነን ከም ሓፈሻዊ ኣምር ማለት እዩ። እዚ ማለት ግን ኣብ መንጎ ሳልሳይ ግዜ ንጀነራል ስብሓት ኤፍሬም ክጠቕሶ በርከ ካብቶም ዘድንቖም ሰብ ኣብ ዓለም እዩ ማለት እዩ። ኣብ መንጎ ሪስክን ጣልዕን ወይ ጋምብሊን ዘሎ ፍልልይ ዘይምርዳእ እውን ክህሉ ስለ ዝኽእል ሪስክ ዓቂኖም ነዚ ክሓስብዎ እንተዝኽእሉ ከዋፅኦም ኣይክእልን እዩ ማለት እዩ። በቲ ዘለዎ ኩነታት ግን እንተ ደኣ ጣልዕ ዝኣምኑ ተኮይኖም ክወስድዎ እውን ስለ ዝኽእሉ ንሓፈሻዊ ምድላው ክህልወካ ንቡር እዩ ማለት እዩ። ዝኾነ ሃገር ዝኾነ ሰራዊት ከዓ እቲ ሲናሪዝ ማለት እዩ ናይ ቀረባ ናይ ማእኸላይ ናይ ርሑቕ ሲናሪዝ ኢሉ እዩ እቲ ስትራተጂ ይኹን እቲ ስልትታት ዝውጥን ማለት እዩ። ስለዚ ኣብቲ ብሕልፊ ክልል ዓፋር ዝበሃል ብዙሕ ናይ ኣፅዋርን ናይ ሓይልታት ምትእኽኻብ ስለ ዝፍጠር ዘሎ ነዚ እንዳረኣኻ ትም ክትብል ኣይትኽእልን ኢኻ። ስለዚ ኤርትራውያን ብውሽጢ ጉዳይ ኣብ ውሽጢ ሃገር ምድላዋትን ዝኾነ ነገር እገብሩ ከም ዘለውስ ክትግምቶ ትኽእል ኢኻ ማለት እዩ። እዚ ብዘየገደስ ግን ንሕና ከም ህዝቢ ኩሉ ግዜ ሰላምን ፍቕርን ክንፅዋዕ ኣለና ማለት እዩ። በርከ ህዝብታት ኩሉ ግዜ ኣብ ዲፕሎማሲ፣ ኣብ ካልቸራል ዲፕሎማሲ እዮም ዝነጥፉ። እሱ ከዓ እዩ ደፀብቐልና ማለት እዩ። ናይ ኩናት ደርፊ፣ ናይ ኩናት ግጥሚ፣ ናይ ኩናት ቋንቋ እንዳዘመርና ብትግርኛን ብካልእን ብዙሕ ዓለም ደይሰምዑ ማለት እዩ። እንተ ደኣ ተዘራሪብና ብዙሕ ዕዋት ኮይኑ ኣይስምዓንን። ኩሉ ግዜ ሰላም እንተጌርና ግን ኣብቲ ናይ ታሪክ መስርሕ ኣብቲ ሓቂ ኢና ዘለና ማለት እዩ። ብዝተኻእለ መጠን ከዓ ካብ ኢትዮጵያታት ኤሊት ዝበሃሉ ናይ ገበን ቃላት ማለት እዮም። ዘይናትካ ምድላይ፣ ወደብ ዓሰብ ናህና እዩ ዶ ገለ ዶ፣ እዚ ኩሉ ዶኩሜንቴሽን ማለት እዩ ኣኪብና፣ እቶም ብሕልፊ ፍልጠትን ትምህርትን ዘለዎም ነዚ ኣኪቦም ኩሉ ግዜ ክስነድን ክጽናዕን ይግባእ ማለት እዩ። ስለምንታይ ብኸምዚ እዩ ታሪክ ኩሉ ግዜ ድምዘንን ደስራሕን ማለት እዩ። ስለዚ ብዘይ ምርባሽ፣ ብዘይ የማን ጸጋም መንገዲ ከይሰሓትና ማለት እዩ፣ ሃገራዊ ሓድነትናን ፍቕርን ክብ ብምባል ተቃዋማይ ደጋፋይ ዘይኮነ፣ ሎሚ ወይ ምስ ሃገርካ ኮንካ ምድጋፍ እዩ ማለት እዩ፣ ወይ ከዓ ምስቲ ጸላኢ ኮንካ ምቋም እዩ ማለት እዩ። ኣብ ውሽጢ ኤርትራ ጉዳይና ኩሉ ክንፈትሖን ክንላዘበሉን ንኽእል ኣርእስቲ ማለት እዩ። ኣብ ዝሓለፈ ኣርእስትታትን መደባትን እውን ኣቕሪብና ኢና። ኣብ ኤርትራ እንታይ ነገር ዘይሰርሕ፣ እንታይ ነገር ክልወጥ፣ እንታይ ነገር ክመሓየሽ ይግብኦ ተባሂሉ ብዙሕ ብዙሕ ዘተን ዝርርብን ዝግበሮ እዩ። እዚ ግን ናህና ናይ ውሽጣዊ ጉዳይ እዩ ማለት እዩ። ኣብዚ እዋን እዚ በዚ ዝኸይድ ዘሎ መስርሕ ግን ኣብ ኢትዮጵያ ኮንካ ወይ ምስ ኢትዮጵያ ኮንካ ለውጢ ከምጽእ እየ ትብል ተኾንካ ግን፣ እዚ ግን እቲ ናይ ሃገራዊ ክድዓትን ጥልመትን ብምዃኑ ገበን ምዃኑ እውን ብዝተፈላለዩ ኣብ ቅዋማት ከይተረፉ ዝሰፍሩ ጉዳያት ስለ ዝኾኑ ኣዝዩ ኣዝዩ ብልሕን ቁሩብ ልቦናን ዘድልዮ ኣርእስቲ ኮይኑ ይስምዓኒ። ካባኹም ፈሊጠ፣ ካባኹም ተረዲእኒ ኮንኩን ዝብል ዘለኹ፣ ግን በታ ዓቕመይ ርእይቶይ ክህብ ስለ ዝደለኹ እየ። ንስኹም እውን ብርእይቶታትን ሓሳባትን ከምቲ ድሮን ዝብሎ ማለት እዩ፣ ብነቐፌታ እንተልዩ ከዓ ብነቐፌታ ክድብድቡናን ክትረግጹናን ትኽእሉ ኢኹም። እቲ ዘገድስ ሓሳብን ፍልጠትናን ክብ ብምባል ናይ ሃገርና ጽቡቕ ድልየትን መጻኢን ምሕሳብ እዩ ማለት እዩ። ብዝተረፈ ኣብ ካልእ ግዜ ብሰላም ክሳብ ንራኸብ ሰላም ሰላም። ኣናብስ ባርካ።